ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምንየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ብመርሃዊ ታደሰ ዝተጻሕፈት ውሳነ ዘርእስታ ሓጻር ፍቕራዊት ዛንታ ሒዝናልኩም ቀሪብና ኣለና። ሰናይ ምክትታል። ደበሳይ ምስ ዝፈትዋ ኣፍቃሪቱ ካብ ዘይዕልል ክልተ ሰሙን ሓሊፉ ነበረ። ዮርካቤል ቴሌፎን ኣብ እዝኑ ክትዓጽዎ ብምቕናያ ንሻቕሎቱ ሰማይ የዕሪግዎ እዩ። ናይ ጽሑፍ መልእኽቲ ጽሒፉ ከዘራርባ ከም ዝደለየ ብዝሓበራ መሰረት ድማ እዮም ብቖጸራ ኣብ ሆቴል ሳንሻይን ተረኺቦም። ኣብ ጸጋመይቲ ጻብዕታ ተሰኺዓ ተብለጭልጭ ንዝነበረት ናይ ቃል ኪዳን ካቲ ምስ ተዓዘበ ግና ሕርቃኑ ክቋጻጸር ኣይከኣለን። መላእ ኣካላቱ ኣንፈጥፊጡ ንእለት ረሃጽ ኮረር ኣበለ። የዒንቱ በርበረ መሲለን ብዘይ ዕረፍቲ ኣልኮላዊ መስተ ክጭልጥ ናይ ዝወዓለ ሰብ ኣምሲለንኦ ነበራ። ዮርካቤል ለቢሳቶ ዝመጸት ክዳውንቲ ንመላእ ቅርጺ ሰብነታ ኣጉሊሖም ብምርኣይ ወይዘሪት ዓለም ኣምሲሎማ እዮም። ሓሳብ ልብኺ እምበኣር ሰሚርልኪ። ብግናዕ ኢዱ ኣላታን የብላን ኣላደዳ። ኣይኮነን ዶ ጽፍዒት፣ ጸርፊ እውን ኣብ ከባቢኣ ዘንቢዩ ዘይፈልጥ ዮርካቤል ቁልቁል ኣፋ ተደፊኣ ተነኽነኸት። ኣብ ጉዳይ መርዓ ኣንጻር መርገጺኡ ጸኒሕዎም። ንሳ ንመርዖ ክትብል እንከላ፣ ንሱ ግን ቁሩብ ንጽናሕ በሃሊ እዩ ነይሩ። ኣብ ዝተራኸብሉ ኣጋጣሚ ናይ መርዓ ጉዳይ እንተ ደኣ ተላዒሉ ከይተሰማምዑ እዮም ዝፈላለዩ። በዚ ምኽንያት ደበሳይ ይቐስን ኣይነበረን። ዮርካቤል እንተምጺኣ ንቓጽ ምዃና ይፈልጥ እዩ። ቅድሚኡ ኣብ ዝነበረ ዕለት ቆጸራ ናይ መወዳእታ ውሳኔኡ ክትፈልጥ ሃረርታ ስለ ዝነበራ፣ "ስማዕ እንዶ ደበሳይ፣ ደለይተይ ምሽ ብዙሓት ምዃኖም ትፈልጥ ኢኻ?" ዓይኒ ዓይኑ እንዳጠመተት ተወከሰቶ። እሞኸ ከተነጽረሉ ስለ ዝደለየ ደኣ እምበር ክትብሎ ዝደለየትሲ ገሚትዎ ነበረ። እዋ፣ ተቐላጢፍና ንመርዖ። ኩለን መሓዙታ ተመርዐን ስለ ዝነበራ በይና ክትተርፍ ኣይተዋሕጠላን። ስለምንታይ ግን? ዘረባኣ ከየወደአ ደበሳይ መርዓ ክገብር ዓቕሚ ስለ ዘይብለይ ክትብሎ ዝሓሰበት ከየወደአት ኮሊፉ ግብረ መልሲ ሃባ። እሞ ናይ ክልቴና ሕጽር ኣቢልና ኣብ ሓደ ሆቴል ዘይንገብሮ? እኹል ቁጠባዊ ዓቕሚ ስለ ዝነበራ ክትሽፍነሉ ዘጸግም ኣይኮነን። ኣንቲ ቆልዓ፣ ዕላማ ኣለኒ። ብዕላማ እየ ዝጓዓዝ። ናይ ብሓቂ ተፍቅርኒ እንተ ደኣ ኾይንኪ ተጸበይኒ። ዝወጠኖም ውጥናት እናተረኣይዎ ጸርጸር በለ። በል ደሓን፣ ዝመስለካ ወስን፣ ኣነ ኸኣ ዝመስለኒ ክውስን እየ። ሕሳብ ናይ ዝኣዘዝዎ ምግቢ ኣብ ጣውላ ሓዲጋ ብድድ በለት። ከም ሕጊ ክልቲኦም ዝቖጸረ እዩ ሕሳብ ዝኸፍል። ናበይ ደሊኺ? ምናታ ጨቢጡ ብምሓዝ ኮፍ ኣበላ። እግረይ ናብ ዝመርሓኒ። ቀይሕ ሕብሪ ገጻ ብሕርቃን ዝኣክል ደም መሰለ። ዮርካቤል፣ ንእተፍቅሮ ሰብ መስዋእቲ ትኸፍለሉ ኢኻ መስለኒ። ስለዚ ቁሩብ ተጸበይኒ። ኣጻብዕታ ዓትዒቱ ብምድራዝ ከዘሓሕላ ፈተነ። ዮርካቤል ግን ፈጺማ ክትሃድእ ኣይከኣለትን። መፍትሕ መኪናኣ ብቕልጡፍ ኣልዒላ ረጥሪጣቶ ኣብ ኣፍ ደገ እቲ ሆቴል በጽሐት። ደበሳይ ከም ቀደማ ኣብ መኪና ትጽበዮ እዩ መሲልዎ ነይሩ። ደድሕሪኣ ወጺኡ እንተተዓዘበ ግና ድሮ መኪና ኣልዒላ ጠገለብ ዘይብሉ ናህሪ ከም ንፋስ ክትሕምበብ ኣስተውዒሉ ብሕርቃን ክትኮስ ደለየ። ካልእ እዋን ወላ ሓሪቓ እንከላያ ገዝኡ ተብጽሖ ነይራ። ሽዑ መዓልቲ ግን ንበይኑ ሓዲጋቶ ብምኻዳ ኣርሚምዎ ኣብ ዝነበሮ ፈዚዙ ተረፈ። ኣይደንጎየን፣ ብጭንቀት ተጎቢኡ ካብን ናብን ኣዕለበጠ። ብተደጋጋሚ ቴሌፎን ደዊሉ ክትቅበሎ ስለ ዘይከኣለት ንእለት ሻቕሎቱ ጥርዚ በጽሐ። ኣብ ጉዕዞ ፍቕራዊ ህይወቶም ብዙሓት መን ከማና በሃልቲ፣ ማይ ዝመስላ ሓደስቲ ዘመናውያን መካይን ከም ካምቻ ዝቐያይሩ ሰብ ሃብቲ ንቁም ነገር ሓቲቶማ ከም ዘቕበጸቶም ይፈልጥ እዩ። ከምዛ ሽዑ ንሽዑ መንጢሎም ዝወስድዋ ኮይኑ ስለ ዝተሰምዖ ድማ ክቱር ጣዕሳ እንዳተሰምዖ ናብ መንበሪ ገዝኡ ኣምርሐ። ንኣባላት ስድራ ቤቱ ንቡር ሰላምታ ከይለገሰ ናብ መደቀሲ ክፍሉ ሓሊፉ ተገምሰሰ። ባህሩ ዝተቐየሮም ኣባላት ስድራ ቤቱ እውን ተሻቐሉ። ሙሉእ ለይቲ ሞባይል ቻርጅ ክሳብ ትውድእ ናብ ሞባይላ ደጋጊሙ ደወለ። ግብረ መልሲ ግን ክረክብ ኣይከኣለን። ዳርጋ ናብ ሕሙም እዩ ተቐይሩ። ሙሉእ ለይቲ ጸለል መለል ክብል ሰለም ከየበለ እዩ ሓዲሩ። ደጋጊሙ ሰዓቱ እናተዓዘበ ብኸመይ ከም ዘእምና ሓርቢትዎ ኣዕነነየ። መሬት ወገግ ኢሉ ኣባላት ስድራ ቤቱ ከይተበራበሩ ካብ ቤት ወፀ። ሰዓት 8 ምስ ኮነ ግና ናይ ጎደና ካርድ ብምግዛእ ናብ ዮርካቤል ደወለ። ኣብ እዝኑ ዘጸግዓ ለዓት ናይ ጎደና ቴሌፎን፣ ንሳ እውን ኣንጻሩ ዝተዓጠቐትን ክትመስል፣ "እዚ ኤሪቴል እዩ፣ ዝደወልኩምሉ ዓሚል ኣይተረኽበን፣ ብኽብረትኩም ጸኒሕኩም ደውሉ" ዝብል ርእሱ ዘሕምም መልሲኣ ሂባቶ። ብድሕሪኡ ዝነበረ መዓልታት እውን እንተኾነ ንሱ ክድውል ንሳ ክትዓጽዎ ተረባረቡ። ኣብቲ እዋን እቲ ናብ ኣፍቃሪቱ ዝደወሎ ብዝሒ ጻውዒት እንተዝቑጸር፣ ዝበዝሐ ጻውዒት ቴሌፎን ካብ ኣፍቃሪ ናብ ኣፍቃሪት ተባሂሉ ኣብ መዝገብ ክብረ ወሰን ምሰፈረ። ኣብ ውሽጢ ሒደት መዓልታት ይትረፍዶ ገጻ ክርኢ ድምፃ እውን ክሰምዕ ብዘይምኽኣሉ፣ ዕለታዊ ዕይኡ ረሲዑ ዕላምኡ ብምስሓት ኮምፓስ ከም ዘይብላ መርከብ ኣዕነነየ። ቅድሚኡ ቀሪበንኦ ዘይፈልጣ ጽምዋን ተስፋ ምቑራጽን ተተባራርየን ገረፍኦ። ምስልን ሰሓቕን ዮርካቤል ከም ፊልም ኣብ ቅድሚ ዓይኑ እንዳተመላለሰ ሸውሃቱ ረጊጡ ድቃስ ከሊእዎ እዩ። ሓሳባት ከውርድን ከደይብን ድሕሪ ምቕናዩ ኸዓ ነተን ካብ ሽያጥ ናይ ኢድ ስእልታቱ ኣጣራቒሙ ኣብ ንግዳዊ ባንክ ኣቐሚጥወን ዝጸንሐ 60,000 ናቕፋ ኣውፂኡ ምስ ዮርካቤል ህጹጽ ሕፀ ክገብር ወሰነ። ኣብ ውዑይን ዝሑልን ኣብ ጎኑ ደው ኢላ ባህግታቱ ከተሳሲ ዝጸንሐት ምጭውቲ ጎርዞ ሰኣን ሕፀ ከተምልጦ ድንቁርና ኮይኑ ተሰምዖ። ሞራላውን ፋይናንሳውን ሓገዝ ናይ ዮርካቤል እንተዘይረክብ ይትረፍዶ ሰለስተ ግዜስ ሓንቲ ግዜ እኳ ኣብ ኣርት ጋለሪ ምርኢት ቅብኣ ኣይመቕረበን። ዮርካቤል ኣብ ቋንቋ ዘለዋ ተገዳስነት ልዑል እዩ። ንቋንቋታት እንግሊዝ፣ ዓረብ፣ ፍሬንች፣ ስፓኒሽን ኢታልን ልክዕ ከም ቋንቋ ትግርኛ ኣጸቢቓ እያ ትመልኮም። ኣብ ኮሌጅ ንግድን ስነ ቁጠባን ሓልሓለ ብዓውዲ ምሕደራ ህዝቢ ብቐዳማይ ዲግሪ ዝተመረቐት ጓል 22 ዓመት መንእሰይ እያ። ኣብ ትርፊ ግዜኣ መጽሓፍቲ ምንባብን ኣብስትራክት ስእልታት ምዕዛብን ኣዝያ ትፈቱ። ተማሃሪት ካልኣይ ዓመት እንከለኣ ድማ ምስ ደበሳይ ኣብቲ ብሃማማትኤ ተመዲቡ ዝቐርብ ምርኢት ኤግዚቢሽን ተላልያ። ስእልታቱ እምበረ መጠን ስለ ዝፈተወቶ ካብ ቦርስኣ ናይ ስዉእ ሓዋ ሓንቲ ጉርዲ ስእሊ ውፂኣ ክስእለላ ፈቓደኛ እንተ ደኣ ኮይኑ ሓቲታቶ። ኣይተቓወማን። ቴሌፎን ተለዋዊጦም ተፈላለዩ። ኣይደንጎየን ኣብ ሓጺር ግዜ ወዲኡ ኣረኪብዋ። ሕሳብ ናይታ ስእሊ ክቕበላ ስለ ዘይከኣለ ድማ ምሕዝነቶም ደንፊዑ ኣጉልዓልዐ። ክልቲኦም ከይተደዋወሉ ኣብ ዘይውዕሉሉ ደረጃ በጺሖም ኣብ ዝነበረሉ እዋን ደበሳይ ኣዝዩ ከም ዘፍቅራ ገሊጹላ። ኣብ ሓደ ሓዲድ ስለ ዝጸንሑ ንሳ እውን ተመሳሳሊ ስምዒት ከም ዝነበራ ኣተንቢሃትሉ። ኣብ ውሽጢ 3 ዓመታት ሳሕቲ ይጋራጨው እኳ እንተነበሩ ንዕኡ ሓዲግካስ ምቁር ህይወት እዮም የሕሊፎም። ደበሳይ ንዮርካቤል ብኸመይ ከም ዝረኽባ ሓርቢትዎ እኳ እንተጸንሐ፣ ድሓር ግን ናይ ጽሑፍ መልእኽቲ ልኢኹ ሓሳቡ ክገልጸላ ከም ዝኽእል ተሰወጦ። ታች ሞባይሉ ኣብ ቅድሚኡ ገቲሩ፣ "ሃይ ሃኒ፣ ሶሪ፣ ማዕረ ክንድዚ ትቕየምኒ ኣይመስለንን። ሕጂ ግና ናይ ግድን ብኣካል ረኺበ ከዘራርበ ክደልየ ስለ ዘለኹ፣ ኣብታ ብኣምሆይ በይነይ ዝገደፍክኒ ቦታ ሎሚ ካብ ሰዓት 6 ድሕሪ ቀትሪ ጀሚረ ክሳብ ኣሳሰይቲ ናይ ሆቴል ሰዓት ኣኺሉ ክንዓጹ ውጻእ ዝብላኒ፣ ነቲ ጥዒመዮ እውን ዘይፈልጥ ቢራ ኣዚዘ እንዳሰተኹ ክጽብየኪ እየ" ዝብል ሓጺር መልእኽቲ ምስ ሰደደላ፣ "ኦኬ" ትብል ሓጻር መልእኽቲ ሽዑ ንሽዑ ስለ ዝመጸቶ ብሓጎስ ክፍንጫሕ ደለየ። ሰዓታት ሸበድበድ ኢሉ ከኣኽለሉ ተመነየ። ጌና ሰዓት ናይ ቆጸራ ከይኣኸለ ድማ ናብቲ ቦታ ኣምርሐ። ኣብ ቦታ ቆጸራ ቅድሚ ፍርቂ ሰዓት እዩ ተረኺቡ። ለቢስዎ ዝመጸ ክዳውንቲ ምስ ቅርጺ ሰብነቱ ዝተወሃሃደ እዩ። ንምምጻእ ዮርካቤል ማይ ጋዝ ኣዚዙ ብሃንቀውታ ተጸበየ። ዮርካቤል "ክምርዓወኪ እየ" ምስ በላ ከመይ ከም ትኸውን ገሚቱ ጭድድ ፍንጭሕ በለ። ኣብ ማእከልቲ ክዘናጋዕ ዝመጸ ተገልጋሊ ክሳዱ ሓኒቑ ኣብ ኣካላቱ ከም ተኽሊ ሓረግ ተጠምጢማ ንደቓይቕ ብዘይ ምቁራጽ ክትስዕሞ ብዓይኒ ሕልንኡ ተረኣዮ። መዛርብቲ ዘይነበሮ ክንሱ ንበይኑ ጸጸኒሑ ፍሽኽ ፍሽኽ ምባል ኣየቋረጸን። ሓጎስ ዮርካቤል መጠኑ ሓሊፍዎ ጃሕጃሕ ኢሉ ክፈስስ ምዃኑ በሪሂሉ እዩ ነይሩ። ዮርካቤል ኣብ ልክዕ ሰዓት እያ ኣብቲ ቦታ በጺሓ። ልዕሊ ብርኪ ዝበጽሕ ንስሩዕ ዘመናውን ቅርጺ ኣካላታን ኣጉሊሑ ዘርኢ ኣከዳድናኣ ይትረፍዶ ኣብ ብርኩ ንዘስተንፍስ መንእሰይ ንምርኩስ ዝሓዘ ሽማግለ እውን ዘስሕት እዩ። ደበሳይ ከይተረፈ ካብ ኩለን መዓልታት ብኣከዳድናኣ ኣፉ ማይ ምዒጉ ሃነን ከም ዝብል እያ ገይራቶ ነይራ። ጌና ኣብ ጥቕኡ ከይቀረበት እንከላ ካብ ዝነበሮ ተንሲኡ የእዳዉ ዘርጊሑ ተቐበላ። ንሱ ደጋጊሙ ክስዕማ እንከሎ ንሳ ግን ትነቢዓ ነይራ። ኣብ ሶፋ ሳሎን ተቐሚጦም ብዘይ ዝኾነ ቃላት ተጠማመቱ። ክልቲኦም ተጸባቢቖም እዮም ናብቲ ቦታ መጺኦም። ደበሳይ ንመላእ ኣካላታ ብየዒንቱ ክኸሎ ጸኒሑ ኣብ ኣጻብዕታ ምስ በጽሐ ግና ብሕርቃን ቶክ ክብል ደለየ። ንመጀመርያ እዋን ድንግል ልባ ዝሃበቶ ሰብ እዩ ንፈለማ እዋን ጸፊዕዋ። ብባህሪኣ ዝተሃራረም ወዲ ቅጭ ዘምጽኣላ እኳ እንተኾነ ኣብ ሽዑ በጺሑስ ጽፍዒቱ ገለ ደስ ዘብል ስምዒት ፈጠረላ። ግዳ ሓቂ ካብኡ ተፈልያ ዘሕለፈቶ ቅነ እውን ቅነ ኣይነበረን። ጠላም ካብ ዝነበሮ ፍንትት ብምባል ግልጽ ከይበለ ናብ ልዳት ሳንሻይን በጽሐ። ሞባይሉ ዘለዓለ መሲልዎ ናይ ዮርካቤል ናይ መኪና መፍትሕ ሒዙ ከም ዘሎ ምስ ተሰቆሮ ግን ንድሕሪት ክምለስ ተገደደ። ኣሳሳይት ብወገና ሕሳብ እንተዘይተሓቶ ምስቲ ዝነበሮ ዘይርጉእነት ከይከፈሎ ምኸደ። መፍትሕ ኣብ ጣውላ ሓዲጉ ሞባይሉ ምስ ኣልዓለ ዮርካቤል "በቃ ክጽብየከ" ተጠምጠመቶ። "እቲ ውሳነ ብዘይወላውል መንገዲ ወሲንኪ ኢኺ። ኣነ ኸኣ የፍቅረኪ እኳ እንተነበርኩ ዝተኻዕወ ማይ ስለ ዘይሕፈስ ግና ቀቢጸኪ እየ።" ነዋ ኣቢሉ ካብ ኣካላቱ ብምፍላይ ንቕድሚት ሰጎመ። "ሓንሳብ ሃኒ ዝብሎ ኣለኒ።" ነብሱ ምግባር ኣብይዎ ተጸበያ። ኣብ እዝኑ ተጸጊዓ ሕሹኽ ምስ በለቶ ድማ ብተሓጓስ ዝኣክል ዓምጺጹ ኣብ ሕቑፉ ሸጎጣ። ብመሰረቱ ንውሽጣዊ ስምዒቱ ክትግምግም ድሌት ስለ ዝነበራ እያ ናይ ሰይቲ ሓዋ ካቲም ኣሲራ መጺኣቶ እምበር ካብ ደበሳይ ክትፍለ ትኽእሎ ኣይኮነትን። ንሱ እውን ወጢንዎ ዝመጸ ውጥን ብዘይ ዕቃበ ገለጸላ። ናብ ዝነበርዎ ቦታ ተመሊሶም ድማ ናይ ደስ ደስ ተደረሩ። ተፈጸመ።